عزوز سلامتنا نبتحكم زغوركم تعزبتي كما يتعلوه نلو معربي اسران تشعة ميازيا فرق معالتن فرنسا دلو زينا مسنادو إحنا لكم قريبنا لنا كسافة سامين مكتالكم بخبر زعدة ميرمياس قبر العلي فلما أرستاتو منسترت أنها نحموش عامة هزاقل استراتيجيكا وطن سراح نتقبارا بقيسو منسيات أب حلوف تاريخنا أتحازون أتكرم كسو كواسون كمرامرون أزاخري قريبو أب نوزوا جندا أنا حدثتي أم حدرت كوابنا أنا برتعدنا سمرت غيبو ألجيريا سدد بحرية وغازنا بإسبانيا كتقارطو كمتخلات انقغا منقص الديمقراطية ريبوبليك كونغو حدش ملكفتي إيبولا نمكوصار وفر كتابة بقيسو أب دوبا كفال إسيا معبلا وعي سبعون ومحبر غطبون كلولاو كيس أبتساقيو منسترت عنان حموش عامة زغلغل 4 حدث سندا زحزه استراتيجيكا وطن سراح نتقبار بقيسو وكيل رنا نظريت بين زدلو تصبصبالو غرمسقل غرزغير كقربوي منسترت عنا سران شمونتن ميازيا اب هوتيل اسمرا بالاس اب زعدمو وكلت زملكتن اكلات منغستن اب ارتراز مدبرم حلفت تكلات ودب حبرات هاجراتن زي تساتفو سن سرعات 4 قند سندات زحزه ني 5 عامات استراتيجيا وطن معبال صلات عنا نتغبار ابغيسو اتم كاب 2022 كساب 2026 زغلغل وطنات سالساي استراتيجيا وطن معبال صلات عنا اكوب امام مسرتاو كنكنت عنا بإرترا سند مكتالن مغمغامن تغباره سالساي استراتيجيا وطن معبال صلات عنا كمون هاجرا وطن تغباره وحسنت اغلغلت عنا اب إرترا زبليام منستر عنا أمينة نور حسين أبز سمعتها قال نهلو هاجراوي زباون علماون كنتات عنا أب قمت زأتوي هاجراو بوليسيت عنا إيرترا تعنان دحنتن أب هاجرنا نمو حاسن زلو صنوع مبس عزن صبار مخانو بمتقاس أتم نتقبارة بقيسم زلو كاند سندات استراتيجيا وطن معبالة عنا بهاجن تسبيتن منقست إيرترا أب صلات عنا نمسمار أقدست مسارحتات مخانو مقاليسام إرترا كابشان 991 بزكايدتو عتوب صعري أب صلات عنا رؤي معبالة كم زمزقبت زتقصت منستر أمينة حدا موت هسانات تحت 5 عامات ب75 مئتاويت متن موت عديتات دما ب80 كل مئتاويت كم زنكيه إذا دما أب معبال أب زركبه هاجرات كاب استمزقبه اتزبلت كم زخونه بمحبار ن5 عامات زقلقل سالساي استراتيجيا وطن معبالة صلات عنا تقبارك قدامنتات صلات عنا بمكلطاف أمرقات زلاغ قطباو لمعات مس محبراوي معرينتن فتحن لعلا استواصل كم زقبر أبرهام أب منسترت عنا حلافيج أنفر بوليسن وطنن أتطول دي يوهانس نيرنا بزهاب حبريتا اتعلاما نتي مشتتات زلاق معبالة بزسان من قدي استدالو السندات زتقالل ني 5 عامت وطن مس كلهم ناي سرح مشارختي نملي لاي مخانو بمتقاس أب حفشا وعبيت صلات عنا إيرترا زهلو ترى بقليل كم زيت أمت حبيرو ناي قد مهجز نور استراتيجيا وطن تخالع بفلاي مستي شتات زلاق معبالة مستي شتات ميلينيوم زخيد نير هجي خا من الشتات زلاق معبالة بالسما مع مقد غير تسرحي مالت هجي نحنا إرسلا كم كلنا هاجرات أب 10 الشتات زلاق معبالة نوقع نسرح لنا هذا خابتي نقول مصح تخللناها هذا نطر دخونه وطن كلونا له مالتني 5 عامات وطن جن كل خالق دوكيمنتات زمرح سلازخونه اقداسن وسان وطن سلازخونه نزي كان معبلون كاوتو غيسنا خا نتبارن كاي قدنتي نير سلازيتي ابسلك غزي دغنا دما مسؤول زخيت حدش بوليسون سارحنا لنا وانا دايركتور كفلي بوليسي وطنن مبعبال عقم سبن دكتور برهانه دبر بوغنو منستر عنا بب5 عامات استراتيجيا وطن سراح نتغباره كم زبغس تقيسو از حجي نتغباره تبغيس زلو نتصنحه بغبو بمغمغام زتدالو سلازخونه ناب زبرخه نمسغام كم زحجز غليصو منستر عنا ن5 عامات كسرحو زغل هاجراو وطعنا هاجراو استراتيجيكاوي وطن تعنا أوتيو زغا كاب 2022 سكاب 2026 زغيديو هجي أبزخاتو زلوهم كالو توسختي وطناتون ناي مقتصار زي مونيتورينج اند ايفالويشن نبلو بعبيو ناي
ናሽናል ሄልት ሴኩሪቲ ንብሎ ጥዕና ሴኩሪቲ ዝምልከት ከምኡን ንመጀመርያ ግዜ እዚ ኤሰንሻል ሄልት ኬር ፓኬጅ ንብሎ ኣብ ኣገልግሎት ጥዕና ዝውሃብ ስፍሓትን ዓይነትን ኣገልግሎት ጥዕና ንኽዓቢ ዝሕግዝ 4 ዶኩሜንታት እዩ ሎም ዓንቲ ኣብ ተዳልዩስ ኣብ ስራሕ ንኽኣቱ ሎንች ተገይሩ ማለት እዩ ሕጂ እዞም 4 እዚኣቶም ብቐንዱ ኣብቲ ሃገራዊ ውጥን ጥዕና ስትራቴጂካዊ ውጥን ጥዕና ተመርኪሶም ዝሰርሑ እዮም ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደ ብርሃን ተስፋጽዮን ድማ እቲ ስትራቴጂያዊ ውጥን ኣገደስቲ ኣገልግሎታት ጥዕናን ጥዕናዊ ድሕነትን ንምውሓስ ሓጋዚ ምዃኑ ብምጥቃስ እዚ ሕጂ ንትግባር ተበጊሱ ዘሎ ሰነድ መራሒ ናይቲ ዝትግበር መደባት ከም ዝኾነ ኣብርሂቡ ኣገልግሎት ጥዕና ንሚኒስትሪ ጥዕና ጥራሕ ዝግደፍ ኣይኮነን ብመሰረቱ ንኹሉ ሴክተራት ወይ ከዓ ጽላታት ሓቂፉ ዝኸይድ እዩ ኩለን ጽላታት ከዓ ጥዕና ወዲ ሰብ የድልየን እዩ ማለት እዩ ስለዚ እዞም ወፂኦም ዘለዎ ዶክመንትታት ብሙሉኦም ኣብ ትግባር ክውዕሉ ከም ዘለዎም ጥራሕ ኢና ሳይንዘረብ እዚ ንኹለን ሴክተራት ይምልከት ንህዝቢ ነቲ ኮሚኒቲ ንትኩም ከዓ ይምልከት ስለዚ ኣብ ትግባር ብሓንሳብ ክንጓዓዝ ኢና ማለት እዩ መንእስያት ሓቅታትን ዕምቆትን ታሪክ ኤርትራን ቅያታት ህዝባን ብግቡእ ተገንዚቦም ኣብ ምዕቃቡ ኣተኪሮም ክዋስኡን ክመራመሩን ደራስን ተመራማርን ታሪክ ኣቶ ኣለምሰገድ ተስፋይ ኣዘኻኺሩ ንፀብፀባት ወኪል ኤረና ዮናታን ዕብዮ ያሲን ሳላሕ ከቕርቦ እዩ መንእስያት ኣብ ሕሉፍ ታሪክ ጅግንነትን ኣተዓቃቅቡኡን ኣተኪሮም ክዋስኡን ክመራመሩን ደራስን ተመራማሪ ታሪክን ኣቶ ኣለምሰገድ ተስፋይ ትማሊ 28 ሚያዝያ ኣብ ኣዳራሽ መምሕዳር ዞባ ማእከል ኣብ ዝገበሮ ሴሚናር ኣዘኻኺሮም ኣብቲ ንመንእስያት ሰራሕተኛታት መምሕዳር ዞባ ማእከል ዝሃቦ መግለጺ ኣቶ ኣለምሰገድ ሓቅታትን ዕምቆትን ታሪክ ኤርትራን ቅያታት ህዝባን ኣብ ሕሉፍን ህልውን መስገደላት ከም ዝምርኮስ ጠቒሱ መንእስያት ንዝተኸፍለ ረዚን ዋጋ ብግቡእ ክግንዘቡ ከምኡውን ክውን ሓቀኛ ታሪክ ከይጥምዘዝን ከይሃስስን ንቑሓት ክኾኑን እጃሞም ከበርክቱን ተማሕፂኑ ጎበጣን ውዲትን ወረርትን ገዛእትን ብሓባር ኣብ ምካትን ምስዓርን ሰረት ሃገራዊ መንነት ዓቢ ተራ ከም ዝነበሮ ዝገለጸ ኣቶ ኣለምሰገድ ሃገር ብዘይ ሃገራዊ መንነት ክትቀውም ከም ዘይትኽእል ብምሕባር ከም ህዝቢ ንወረርትን ገዛእትን መኪትና ሰዓርና ብሓያል ንቕሓትን ጽኑዕ ጥምረትን ከም ዝኾነ ብዝርዝር ኣብሪሁም ታሪክ ኤርትራን ቅያታት ህዝባን ኣብ ቁኑዕን ጽኑዕን መሪሕነት ከም ዝምርኮስ ጠቒሱ ድማ መንእስያት ኣሰርቶም ብደሞም ታሪክ ሰሪሖም ዝሓለፉ ወለዶታት ክኽተሉ ከምኡውን ታሪኾምን ናጽነት ምምጻእ ንዝተፈጸመ ጅግንነትን ዝተኸፍለ ዋጋን ብስነ ፍልጠታዊ ኣገባብ ከጽንዑን ከመራመሩን ተላብዩ ተሳተፍቲ በወገኖም ታሪክ በሓፈሻ ታሪክ መንነትን ናጽነትን ንምምጻእ ዝተኸፍለ መስዋዕትን ድማ ብፍላይ ናብ ወለዶታት ክመሓላለፍ ምእንቲ ብግቡእ ክትጽሓፍን ብመልክዕ ሰነዳዊ ፊልም ክዳሎን ተላብዮም ኣብ ኑዞባ ጊንዳ ንሓደስቲ ዝተመርፁ ኣማሕደርቲ ከባቢ ኣካይቲ ስራሕን ኣነባብርቲ ዓድን ኣብ ስርሖም ዝሕግዞም ኣስተምሮ ተዋሂቡ እቲ ኣስተምሮ ኣብ ኣምራት ምሕደራ ኣተሓዛ ሰነዳትን ትግባረ ዝውጠኑ መደባትን ዘተኮረ እዩ ኣብቲ ነባራት ኣማሕደርቲ እውን ዝተረኽብሉ ኣጋጣሚ ኣማሕዳሪ ኑዞባ ጊንዳ ኣቶ ዑመር ያሕያ ነቶም 3 ዓመታት ኣብ ኣገልግሎት ህዝቦም ጸንሑ ኣማሕደርትን ኣነባብርትን ስለትውፉይ ኣበርክቶም ድሕሪ ምስጋን ብዘለዎም ሁሉ ተመክሮ ምስቶም ሓደስቲ ብምትሕባር ኣብ ዓወት ኩለ መዳያዊ መደባት ልምዓት ክነጥፉ ኣዘኻኺሩ ተሳተፍቲ ብግዲኦም ኣሚኑን ዝመረጾም ህዝቢ ብቕንዕና ከገልግሉ ዘለዎም ድልውነት ምርጋጽ ውዳቤታት መንእስያት ብምሕያል ኣብ ሓለዋ ኣግራብ ዕቱብ ክትትል ምግባር ካብ ቀንዲ ኣተኩሮ ሂቦም ዝሰርሕሉ ከም ዝኾነ ገሊጾም ኣብ መወዳእታ ድማ ሓለዋ ሕሩም ሕዛእቲ ክሕይል ተሳትፎ ኣብ መደባት ምጥፋእ መሃይምነት ክዓዝዝ ከምኡውን ትግባረ መደባት ጽሬት ኣከባቢ ንምውሓስ ብዕቱብ ክስራሕ ዝብል ርእቶታትን ለቦታትን ኣቕሪቦም ነበርቲ ፍርድጊ ንዞባ ሓጋዝ ትሕተ ባይታማይ ከባቢኦም ብምንቁልቋሉ ኣጋጢሙ ዘሎ ሕፅረት ንምቅላልን ምንጪ ስተማይ ንምውሓስን ካብኦም ዝሕተት ከመሉ ዘለዎም ቅርብነት ኣረጋጊጾም ኣካይዲ ስራሕ ምምሕዳር ከባቢ በጉ ወይዘሮ ተመርፀ መብራህቱ ነይሪና ብዝሃበቶ ሓበሬታ ኣብ 2010 ብዝተዋደደሎም ፕሮጀክት ማይ ንነብሶምን ጥሪቶምን ክግልገሉ ምጽናሖም ብምሕባር ምስ ምንቁልቋል ትሕተ ባይታማይ ግን ሕፅረት ስለ ዘጋጠመ ፍታሕ ክናደየሉ ተላብያ ሽግር ስተማይ ንዕለታዊ መናብሮም ባሉታ ጸሊዎ ከም ዘሎ ዝሓበሩ ወሃብቲ ሪቶ እቲ ኩነታት ከቢድ ስለ ዝኾነ ምምሕዳር ዞባ ዓንሰባ ቆላሕታ ክገብረሉ ተማሕፂኖም ኣብ መስመር ከረን ሓጋዝ ዝትርከብ ፍርድጊ 115 ስድራቤታት ይነብራ ዝኸበርኩም ተዓዘብቲ ስዕብ ኣህጉራዊ ዜና እዩ
መንግስት አልጄሪያ ሰደድ ባህራዊ ጋዝ ናብ እስጳኛ ከቋርጾ ከም ዝኽእል ትማል 28 ሚያዝያ ጠንቂቑ ሚኒስትር ጻዕት አልጄሪያ ኣብ ዘውፅኦ መግለጺ ሃገሩ ብማዕሙቕ ማእከላይ ባሕሪ ብዝተዘርግሐ ሻምብቆታት ናብ እስጳኛ ንእትገብሮ ሰደድ ባህራዊ ጋዝ ናብ ካልእ ሃገር ናይ መቕንዑ ስጉምቲ ምዝውሰድ ኣብ መንጎ ክልቲአን ሃገራት ዘሎ ስምዕ ዝጥሕስ ብምዃኑ ሃገሩ ከተቋርጾ ከም እትግደዱ ኣፍሊጡ ክሳብ ጥቅምቲ 2021 ገለ ክፋል ካብቲ አልጄሪያ ናብ እስጳኛ እትገብሮ ሰደድ ባህራዊ ጋዝ ንሞሮኮ ሰንጢቑ ብዝሓልፍ መስመር ክካየድ ምጽንሑ ዝሓበሩ ጸብጸባት ኣብ መንጎ ክልቲአን ጎራብቲ ሃገራት ብዝነበረ ውዕል ሞሮኮ 10 ሚታዊት ካብቲ ባህራዊ ጋዝ ኣብ ዘቤታዊ መዓላ ተውዕሎ ምንባራ ይረዱ እንተኾነ ግን ብጉዳይ ዞባ ምዕራብ ሰሃራ ኣብ መንጎ ክልቲአን ሃገራት ተፈጢሩ ብዘሎ ዘይምቅዳው አልጄሪያ ነቲ ውዕል ንምሕዳስ ፈቃደኛ ስለ ዘይኮነት እቲ ንሞሮኮ ሰንጢቑ ናብ እስጳኛ ዝግበር ሰደድ ባህራዊ ጋዝ ስርሑ ከቋርጽ ተገዲዱ ከም ዘሎ ይዝሕበር ኣብ ባህራዊ ጋዝ አልጄሪያ እትምርኮ እስጳኛ ኣብ ጉዳይ ዞባ ምዕራብ ሰሃራ ጸግዕ ሞሮኮ ብሙሳዳ ዝምድናታታ ምስ አልጄሪያ ኣብ ሓደጋ ወዲቑ ከም ዘለውን ክግለጽ ጸኒሑ እስጳኛ ነቲ ካብ አልጄሪያ እትገብሮ እታ ባህራዊ ጋዝ ንኸይትኸስሮ ሓያል ዲፕሎማስያዊ ጻዕርታት ኣብ ምክያድን ቀረብ ባህራዊ ጋዝ ሞሮኮ ንምርጋጽ ዝተፈላለዩ ሜላታት ኣብ ምንዳይን ከም እትርከብ ድማ ይሕበር ገለ ካብቲ እስጳኛ ቅሪባቶ ዘላ እማመታት ሞሮኮ ዘድልያ ጠለብ ባህራዊ ጋዝ ካብ ካልኦት ሃገራት ብምሽማት ኣብ እስጳኛ ኣብ ዝርከብ ትካላት ኣጻርያ ኣብ መዓላ ከተውዕሎ ዝብል ይርከቦ እዚ ብቀረብ ባህራዊ ጋዝ አጋጢሙ ዘሎ ምትፍናን ሃገራት ምዕራብ ብኩናት ዩክሬን ኣብ ልዕሊ ሩስያ ብዝወሰነኦ በይናዊ እገዳታት ባህራዊ ጋዝ ነዳድን ዓለምን ዋጋ ብልዑል መጠን ከም ዝንሃረ ኣብ ዝግለጸሉ ዘሎ እዩ መንግስት ዲሞክራሲያዊት ሪፑብሊክ ኮንጎ ኣብ ዝሓለፈ ሰሙን ብዝተኸሰ ሓድሽ መልከፍቲ ኢቦላ ኣብ ትሕቲ ቁፅር ንምእታው ክታበት ናይ ምሃብ ወፍሪ ከም ዝጀመረ ኣፍሊጡ ሚኒስትር ጥዕና ናይቲ ሃገር ኣብ ዝሃቦ መግለጺ በቲ ቀዛፊ ቫይረስ ከም እተለኽፉን ዝተረጋገጹን ምስኦም ጥቡቕ ምቅራባት ንዝነበሮምን 233 ሰባት ተወሺቦም ከም ዘሎ ምጥቃስ በዚ ሓድሽ ተሪዮ 2 ሰባት ከም ዝሞቱ ድማ ኣረጋጊጹ ኣብ 2020 ኣብቲ ሃገር ብዝተኸስተ ለብዒ ኢቦላ 55 ሰባት ከም ዝሞቱ ናይ ሽዑ ጸብጻባት ታውሱ ካብ 2013 ክሳብ 2016 ኣብ ሃገራት ምዕራብ ኣፍሪቃ ዝተኸስተን ህይወት ልዕሊ 11,000 ሰባት ዝቐዘፈን ለብዒ ኢቦላ ኣህጉራዊ ጥዕናዊ ስጋት ፈጢሩ ምንባሩ ይዝከር ኣብ ዲሞክራሲያዊት ሪፑብሊክ ኮንጎ ድሕርቲ ኣብ 1976 ንፈለማ እዋን ኣብ ወሰናትን ፈለግ ዛይር ዝተረኣየ ቫይረስ ኢቦላ ብውሕዱ 12 እዋን ለበዳ ናይቲ ቀዛፊ ሕማም ከም እተኸስተ ጸብጻባት ጥዕና ናይቲ ሃገር ይሕብር ኣብ ደቡብ ክፋል ኤስያ ተኸሲቱ ዘሎ ማዕበላዊ ዋዒ ከቢድ ሰብኣውን ማሕበረ ቁጠባውን ቅልውላው ከየስዕብ ኪላታት ሜትሮሎጂ ስጋቶም ገሊጾም ህንድን ፓኪስታንን በቲ ክስተት ሕልፊ ካልኦት ሃገራት ተጠቂዐን ምህላውን ዝገለጹ ጸብጻባት ሜትሮሎጂ ኣብተን ሃገራት መጠን ዋዒ ካብቲ ንቡር ብኣስታት 8 ዲግሪ ሴንቲግሬድ ወሲኹ ከም ዘሎ ኣረድዮም ብመሰረቶም ጸብጻባት መጠን ዋዒ ኣብ ገለ ክፋላት ፓኪስታን 48 ዲግሪ ሴንቲግሬድ ኣብ ህንዲ ድማ ኣስታት 45 ዲግሪ ሴንቲግሬድ በፂሑ ከም ዘሎ ተፈሊጡ ኣብ ፓኪስታን ከምዚ ዓይነት ኩነታት ኣየር ክኽሰት ድሕሪ 1991 ናይ ፈለማ ምዃኖም ጸብጻባት ዝጠቕሱ እዚ ከምዚ ኢሉ እንከሎ ኣብ ህንዲ እቲ ዋዒ ብዘስዓቦ ሓደጋ ባርዕ ንዋታዊ ዕንወት ከም ዝወረደ ተገሊጹ ኣብቲ ከባቢ ተኸሲቱ ዘሎ ማዕበላዊ ዋዒ ኣብ ዝመጽእ መዓልትታት ክዘይድ ከም ዝኽእል ከም ሳዕቤኑ ከዓ ዘውርዶ ኩለ መዳዩ ክሳራታት ክብል ተኽእሎ ከም ዘሎ ተኣሚቱ ኣሎ ጠንቂ ናይቲ ብደረጃ ዓለም ዝኽሰት ዘሎ ልዑል መጠን ዋዕን ቀዝሕን ክሊማዊ ምዝባል ምዃኑ ኪላታት ይጠቕሱ ኣብ 2021 ብደረጃ ዓለም ልዕሊ 4,000,000 ኪሎሜትር ጫካታት ከም ዝበረሰ ጸብጻባት ኣከባቢ ሓቢሮም ልዕሊ 40 ሚታዊት ካብቲ ዝዓነወ ጫካታት ተደጋጋሚ ሓደጋታት ባርዕ ኣብ ዝኽሰተሉ ዘሎ ጫካታት ኣማዞን ምዃኑ እቲ ጸብጻብ ተጠቒሱ ዘሎ ኣብ ዝሓለፈ ዓመት ኣብ ብራዚል ልዕሊ 1.5 ሚልዮን ሄክታር ኣብ ዲሞክራሲያዊት ሪፑብሊክ ኮንጎ ድማ ልዕሊ ፍርቂ ሚልዮን ሄክታር ጫካታት ከም እተሃሞኸ ተገሊጹ ኣሎ ምዝ ተኣሳሲሩ መቓምጦም ዝተሃሞኸ ሚልዮናት ዓሌታት እንስሳታት ሓደጋ ምጽናት ኣንጸላሊዎም ከም ዘሎ ጸብጻባት ኣመልኪቶም እዚ ከምዚ ኢሉ እንከሎ ኣብ 2011 ምስ ምውሳኽ ብርሰት ጫካታት መጠን ትፋእ በከልቲ ጋዛቱን ከም ዝወሰኸ ተሓቢሩ ንጥፈታት ደቂ ሰብ ቀንዲ ጠንቂ ናይቲ ኣብ ልዕሊ ጫካታት ዝወርድ ዘሎ ሃስያ ምዃኑ ክፍለጥ ተኻኢሉ ኣሎ ኣብ ዝሓለፈ ዓመት መጠን መልከፍቲ ሕማም ንፍዮ ብደረጃ ዓለም ብኣስታት 80 ሚታዊት ከም ዝወሰኸ ውድብ ሕብራት ሃገራት ኣፍሊጡ ለበዳ ኮሮና ቫይረስ ድሕሪ ምኽሳቱ ካልኦት ተላብዓቲ ሕማማት ንምግታት ዝካየድ ዝነበረ ወፍሪ ክታበት ከም እተሰናኸለ ዝሓበረ ውድብ ሕብራት ሃገራት ብሰንኩ ሚልዮናት ቆልዑ ንመልከፍቲ ንፍዮ ከም እተቃልዑ ኣረድዩ ኣብ ወርሒ ጥሪ ለካቲትን ናይዚ ዓመት እዚ ብደረጃ ዓለም ልዕሊ 17,000 መልከፍቲ ሕማም ንፍዮ ከም እተመዝገበ ዝሓበሩ ጸብጻባት እቲ ኣሃዝ ኣስታት ዕጽፊ ናይቲ ኣብ ተመሳሳሊ ኣዋርሕ ናይ ዝሓለፈ ዓመት ዝተረኣየ መልከፍቲ ምንባሩ ይጠቕሱ ኣብ 2020 ለበዳ ኮሮና ቫይረስ ብዝፈጠሮ ምስንኸላት ብደረጃ ዓለም ልዕሊ 23 ሚልዮን ቆልዑ ንቡር ክታበት ናይ ካልኦት ሕማማት ከም ዘይረኸቡ ውድብ ጥዕና ዓለም የነጽር
ዜና ንምዛም ኣርእስታቱ ክዘኻረኩም ሚኒስትር ጥዕና ን5 ዓመታት ዘገልግል ስትራቴጂያዊ ውጥን ስራሕ ንትግባር አበጊሱ መንእስያት ኣብ ሕሉፍ ታሪኽን ኣተሓሓዙን ኣተኪሮም ክዋስውን ክመራመሩን መዛኸር ቀሪቡ ኣብ ንኡስ ዞባ ጊንዳ ንዓም ሓደርታ ኣከባቢ ኣናበርቲ ዓድን ኣሰምሮ ተዋሂቡ ኣልጄርያ ሰደድ ባህርያዊ ጋዝ ናብ እስጳኛ ከተቋርጾ ከም እትኽእል ኣጠንቂቓ መንግስቲ ዴሞክራሲያዊት ሪፑብሊክ ኮንጎ ሓድሽ መልከፍቲ ኢቦላ ንምቁጻር ወፍሪ ክታበት ኣበጊሱ ኣብ ደቡባዊ ክፋል ኤስያ ማዕበላዊ ዋዒ ሰብኣውን ንዋታዊ ቅልውላው ከይስዕብ ተሰጊዩ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ መዓልቲ